ሓደ ሰብ ግብረ ሰዶማዊ ወይ ሌዝቢያን ንክኸውን ብምርምር ዝተረጋገፀ ተሓታቲ ዝኸውን ሓደ ጅን የለን። ብጣዕሚ ብዙሓት መጽናዕትታት ብዛዕባ ግብረ ሰዶማውነት ከም ዝሕብርዎ ዝኾነ ጅን ግብረ ሰዶማዊ ኮንካ ንኽትፍጠር ዝገብር የለን። ኣብ ልዕሊ ፍርቂ ሚልዮን ሰባት ዝተገብረ መጽናዕታዊ ትንተና ከም ዝሕብሮ እውን ጀነቲክስ ኣብ ጾታዊ ዝምባለ ውሱን ኣበርክቶ ክህልዎ ከም ዝኽእል ይሕብር። እዚ ኣብ ሳይንስ ዝተሓተመ ዝዓበየ ጀነቲካዊ ምርመራት ጾታዊ ርክብ ኣብ ኣስታት ፍርቂ ሚልዮን ሰባት ዝተገብረ መጽናዕቲ እዩ። እቲ ግብረ ሰዶማውነት ምስ ተፈጥራዊ ጅን ዝተተሓሓዘ እዩ ዝብል ክታእ ከዓ ድሕሪ ዝተፈላለዩ መጽናዕትታት ወላ ሓንቲ መርትዖ ክረኽበሉ ከም ዘይከኣለ ብምሕባር መዕፀዊ ይገብረሉ። ዝተፈላለዩ ተመራመርትን ፍሉጣት ሰባትን እውን ኣብ ዝተፈላለየ ግዜ ነዚ ዝድግፍ መርትዖታት ኣቕሪቦም እዮም። ገለ ካብኦም ከዓ ኣብ 1993 ባይነን ፓርሰን ዝተባሃሉ ተመራመርቲ ሓፈሻዊ ስነ ኣእምሮን ሳይንሳዊ ስነ ጽሑፍን ብዛዕባ ግብረ ሰዶማውነት ዝተገብሩ ዓበይቲ መጽናዕትታት ገንጊሞም ነይሮም። ግብረ ሰዶማውነት ብጀነቲካዊ ይኹን ብስነ ህይወት ዝውሰን ምዃኑ ዝድግፍ መርትዖ ግን ወላ ሓንቲ ክረኽቦ ኣይከኣሉን። ከምኡ'ውን